السلام عليكم. التدريب الثاني. ሕጂ التدريب الثاني እቲ ፍልልይ ናይ ኻእ ወገይን፣ ኻእ ወገይን። ከም ንፈልጦ እዚ ሕሩፍ እዚ ኣሌፍ ወሃእ፣ ዓይን፣ ገይን፣ ዓይን፣ ገይን፣ ሓእ፣ ኻእ። ክንደይ እየን እዚአን? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። እዚአን ኢልና ሕሩፍ ናይ ኢዝሃር እየን። ኣብቲ እንታይ ሽሙ ከነንብቦን ከሎና ካብ ጎረሮ ዝወፅእ ሕሩፍ እዩ። ኻእ፣ ሓእ፣ ዓይን፣ ገይን ክንብል እንከሎና፣ ሕጂ ኻእ፣ ገይን ካብ ጎረሮ፣ ኻእ፣ ሓእ፣ ገይን። ኻባ፣ ኻባ፣ ጋባ፣ ገይን፣ ጋባ። ጥቓን ጥቓን እዮም ግን ኻባ፣ ጋ፣ ጋ። እዚ ገይን ከምዚ as if like እቲ ጎረሮና ንፋስ ገለ ኣትዎ ወይ ከምዚ ማይ ክንሰቲ እንከሎና ክሓልፍ ገለ፣ ያኒ ፊ ፈራግ፣ ፈራግ ኣሎ። ጋ፣ ጋ፣ ጋ ክብል እንከለኹ ከም ቃፍ ኣይኮነን። ቃፍ ዕጹው እዩ፣ ቃፍ። እዚ ግን ጋ፣ ገይን፣ ጋባ፣ ጋባ፣ ኻባ። ሕጂ ኻባ ማለት እንታይ ማለት እዩ? ኻባ ተሓቢኡ ማለት እዩ። ኖ፣ ኖ፣ ኻባ ተስፋ፣ ያኒ ኻባ ተስፋ ቆሪጹ ወይ ኻባ፣ ኻባ፣ ኻይብ ንብል፣ ፋሽል ወይ ኻባ፣ ኻባ ኣመልሁም እብል። ተስፍኦም ፋሕ ኢሉ ወይ ኮንቶ ኮይኑ ወይ ኻባ። ኻባ። ኻባ፣ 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 ኻባ ኣመሊ ፊ ወለዲ እንተ ኢለ እንታይ ማለት? እቲ ተስፋ ኣብ ወደይ ዝነበረሲ? ተስፋ ኣብ ወደይ ዝነበረስ በኒኑ። ኣይዋ፣ ኻባ። ኻባ። ጋባ ግን፣ ጋባ የጊቡ። በዓቲ እዩ ምሽ? ጋባ፣ ኖ፣ ጋባ፣ ብደይ ጋባ እንተኾይኑ እዚ ፍዕል እዩ። ጋባ። ከምዚ እንተመጺኡ ግን፣ ጋባ፣ እታ እንተ ደኣ መጺኣ፣ እዚ ጃንግል እዩ፣ ፎርስ፣ ጋባ። ምስ ታእ መርቡጣ እንተመጺኡ፣ ጋባቱን። ግን እዚ ንበይኑ ብደይ ታእ እንተመጺኡ፣ ጋባ ፍዕል እዩ። ጋባ ማለት፣ ጋባ የጊቡ ማለት ኣብሰንት ኮይኑ። غاب الولد من الدراسة. ካብ ትምህርቲ ምትራፍ ማለት እዩ። እወ፣ ጋባ፣ ጋባ ኣብሰንት ኮይኑ። ጋባ። ሓንቲ ምሻላ እስታዝ ክሓተካ። ኣብ ሲራ ምሻላ ረሱል ሰለላሁ ዐለይሂ ወሰለም ሰይድና ዑመር ረዲየላሁ ዐንሁ ካብ ሂጅራ ክሃጅሩ እንከለዉ፣ ኣብቲ ጋባ ተሓቢኦማ ዝነበሩ። ጋባ በዓቲ ማለት? እወ፣ እወ፣ እዚኣ ብታእ እንተ ኮይና፣ ገይን፣ ኣለፍ፣ ባእ፣ ታእ እንተ ደኣ ኮይና፣ ከምዚ፣ ያኒ ጋባ፣ ፎረስት ወይ ብዙሕ። ታእ መርቡጣ ማለት። ኣይዋ፣ ታእ መርቡጣ እንተሎ፣ ጋባ። ግን ብደይ ታእ መርቡጣ እንተኾይኑ፣ ጋባ ፍዕል እዩ። ጋባ ኣይመጸን ወይ ኣብኪሩ ማለት እዩ። ጋባ። ኦኬ፣ ኣብሰንት ማለት። ኣብዚ ኸ ኸይር፣ ኸይር፣ ኸይር ኢና ንፈልጥ። ኸይሩን። ኸይር ማለት ኸይር እዩ። وللآخرة خير لك من الأولى ይብል ረቢ ኣብ ሱረቱ ዱሓ። الآخرة خير لك። ኣኺራሲ የውም ኣልቅያማ ወይ ኣኺራ ንዓኻ ኸይር እዩ፣ ዝበለጸ እዩ ካብዚኣ ልኡላ፣ ካብዚኣ ዱንያ ማለት። وللآخرة خير لك من الأولى። ኸይር። ገይር እንተኾይኑ ኸ? ገይሩን ብጀካ ማለት። غير هذا። قل كلاما غير هذا እንተ ኢለ፣ ካልእ ዘረባ በል ብጀካ እዚ። غير هذا። غير ማለት ብጀካ። ኸይር ግን ኸይር እዩ። يخور፣ يخور፣ يخور ካብ እንታይ ሽም እዩ? خار يخور፣ ሓይሉ ክጠፍእ ጀሚሩ። تخور قواه። خار يخور፣ يخور ማለት ምድካም ማለት እዩ ማለት እዩ። ሓይሉ ክጎድል፣ እ? እንዳደኸመ ኸይዱ። እንዳደኸመ ኸይዱ፣ يخور። يغور፣ غار يغور፣ ይጠፍእ ወይ ይጠፍእ። غور غور ይብለካ፣ ጥፋእ። يغور ይጠፍእ። ኣብዚ እንዳ ሓደ ወይ እቲ ሓይሊ እንዳደኸመ ከይድ ኣሎ። خارت قواه يخور። ኣብዚ ግን يغور ይጠፍእ፣ ይጠፍእ خالص። ኣብዚ ኸ الخالية، خالية، الخالية، empty። الخالية empty ወይ እንታይ ሽሙ ዝኾነት ወላ ሓንቲ ዘይብላ الخالية። هذه الخالية ድኻ ማለት እዩ። ኖ፣ الخالية مثلا ንብል هذه المدينة خالية من الناس። ዝጠፈሸት ማለት እዩ። خالية من الناس. هذا شارع خالي من الناس. ሰብ ዘይብሉ። ዘይብሉ። ጽምዋ ማለት። ጽምዋ፣ الخالية። ጽምዋ፣ ኣዎ። እዎ፣ خالية፣ ወላ ሓንቲ ዘይብላ፣ الخالية። الغالية ግን ካብ ክብርቲ እያ። ክብርቲ እያ። እዎ፣ ኤክስፐንሲቭ ወይ ክብርቲ እያ። الغالية። الغالية بالغين من غلاء، غلاء الغالية። غالي፣ غالي ንወድን غالي ንብል፣ الغالية ጓል الغالية። ሕጂ أبلخ وأبلح። أبلخ وأبلح። ብኻእ እንተኾይና أبلخ ብኻእ እንተኾይና معناه ካብ فعل بلخ ዝመፀት እያ። أبلخ بلخ وبلخاء ንጓል مثلا بلخ أبلخ فعل እዩ፣ فعل ماضي። ካብኡ ድማ እንታይ መፅዩ? ካብ ጓል እንተኾይና بلخاء ንብላ። بلخاء ንጓል بلخاء ንብል፣ ንወዲ أبلخ ንብል። ካብ فعل እንተ ደኣ ክንገብሮ ደሊና بلخاء እንተ ኢልና ከምቲ ኣብቲ ናይ ከለር ዝወሰድናዮ سوداء وأسود ምሽ ኢልና ነርና። ከምኡ እንተ ደኣ ብኣለፍን ብእንታይ ሽሙ ተወዲኡ أبلخ። أبلخ ማለት تكبر وتكبر ጥራይ ዘይኮነስ ወይ تكبر ጥራይ ዘይኮነስ تكبر እንታይ ሽሙ ኮይኑ እስቲ جراء ኣለዎ ሕማቕ ነገር ንኽብል፣ ሕማቕ ነገር ንኽወፆ ሲ ቅፅፅ ዘይብሎ ዝኾነ ነገር ሕማቕ ንኽብል يعني ዘይሓፍር ክብሪ ኣለዎ። ምስቲ ትዕቢት ናቱ ድማ እቲ ሕማቕ ነገር ንኽወፆ ሲ ዘየሕፍሮ ነገር ዘይሓፍር ሰብ أبلخ الولد እንተ ኢለ ወይ أبلخ هذا الرجل እንተ ኢለ በቃ እዚ ሰብ ትዕቢተኛ ኢና ክንብሎ። ትዕቢተኛ፣ ምስቲ ትዕቢተኛ ድማ فجور ኣለዎ። أبلخ። هذه مرأة بلخاء እንተ ኢለ ፀርፊ ማለት። بلخاء ማለት ትዕቢት ዘለዋ እሞ ምስቲ ትዕቢት ድማ ወላ ሓንቲ እቲ ሕማቕ ነገር ንኽረአ ካብኣሲ ቅጭጭ ዘይብላ بلخاء ወይ أبلخ። ኣብዚ ኸ أبلغ እንተኾይኑ ግን أبلغ ካብ أبلغته الرسالة ወይ أبلغته الخبر። أبلغته ክውስኸላ أبلغته الخبر። الخبر ካብኡ ዝመፀ بلاغ ንብል። بلاغ، هذا بلاغ للناس። ኣብ ቁርኣን ረቢ ይብል هذا بلاغ للناس وهدى وموعظة። بلاغ أبلغته። بلاغ ማለት ኣናውንስመንት፣ وأبلغته ግን ነጊረዮ። أبلغته الخبر ኣብፂሐዮ፣ ነቲ ወረሲ ኣብፂሐሉ ወይ ነጊረዮ። أبلغ بلاغ። وما على الرسول إلا البلاغ ምሽ ይብል ኣብ ቁርኣን። وما على الرسول إلا البلاغ። الرسول ሲ ስርሑ እንታይ እዩ? ናይ ረሱል ጀስት ምንጋር፣ بلاغ ምሃብ ወይ ወረ ምሃብ ወይ እቲ رسالة ወይ እቲ መሴጅ ኮንቨይ ምግባር እዩ بلاغ ማለት እዩ። ሕጂ ካብኡ ዝመፀት እዩ أبلغ። أبلغ ነቲ ነገር ኣብፂሕዎ፣ ነቲ ወረ ወይ ነቲ رسالة ወይ ነቲ መሴጅ ኣብፂሕዎ። أبلغته الخبر ወይ بلاغ። ኣብዚ ኸ خليل። خليل ያዕኒ ሰዲቅ ማለት እዩ፣ ዓርኪ። ኸሊል። ኸሊል ሽም ሰብ እዩ። ሽም ሰብ እዩ። ወኸሊል ከማን ዓርኪ እዩ። ኸሊል። ጠይብ። ኸሊል። ኸሊል ሽም ናይ፣ ሕጂ ኣቡ ኸሊል ይብልዎ። ኣቡ ኸሊል፣ ኸሊሉ ራሕማን። ንኸሊል። ቀሊል ካብ ምንታይ ሽሙ ዝመፀ እዩ? ካብ ቐላ። ኣልቀሊል ብዙሕ ማዕና ኣለዎ። ቀሊል እዚኣ ዘረባ ቀሊል ከከም ጁምላ ኣብ ጁምላ ከመይ ገይራ ከም ትመፅእ ማለት እዩ። ሕጂ ካብኡ መሰለን፣ ኣልቀሊል እንተ ደኣ ኮይኑ ንብል፣ ብዙሕ ዓጠሽ ወይ ብዙሕ ምፅማይ ወይ ድማ ቀሊል ብካልእ ዓይነት እንታይ ትመፅእ? ከምዚ ገይዝ ወሕቅድ። ገይዝ ወሕቅድ። ሕቅድ ማለት ፅልኢ ወይ ሓሳዳ። ቀሊል። ሕጂ ካብኡ እንታይ ይብል? መሰለን፣ ዘሀበ ቀሊል፣ ዘሀበ غله ንብል። ካብ ቀሊል ዝመፀት እያ። غله። ዘሀበ غله ወይ ዘሀበ غله ወይ ሸፋ غሊለ። ቀሊል እናለት እዚኣ ቀሊል ከም ዘላ እንታይ ትውስኽ ኣላ? በስ ሃ غሊለሁ። ሸፋ غሊለሁ። ሕጂ እንታይ እዩ ማለት? ሸፋ غሊለሁ እንታይ ማለት እዩ? እናለ እዚኣ ቀሊል ኣብ ጁምላ ከነእትዋ። ሸፋ غሊለሁ። ንሱ ነቲ ሕርቃን ናቱ ወይ ነቲ ፅልኢ ወይ ነቲ ኣብ ውሽጡ ዝነበረ ናይ ሕርቃን ወይ ፅልኢ ናቱ ሲ ሽፋ ገይርዎ ማለት ሸፋ غሊለሁ። እንታይ ማለት እዩ? ኩሉ እዚኣ ጁምላ ሸፋ غሊለሁ ማለት ተደሲቱ። መሰለን ሕጂ ኣነ ንበል ፎር ኤግዛምፕል ኣብ ዝኾነ ዓዲ ዙልም ኣሎ። ኣብቲ ዘለዎ ዙልሚ ዓዲ ወላ ሓንቲ ክገብር ኣይከኣልኩን። ኣብቲ ዙልሚ ዘለዎ ዓዲ ግን ነቲ ዙልሚ ዝገብር ዝነበረ ሰብ ካብ ኣላህ ዝኾነ ነገር መፂኡ ወሲድዎ፣ እቲ ነገር ኸላስ ብሰላም ተወዲኡ፣ ነቲ ሕማቕ ዝገብሩ ዝነበሩ ሰባት ረብል ዓለሚን ወሲድዎም። ሕጂ እንታይ ንብል? ረበና ሸፋ ገሊሊ ምን ሃኡላእ። ሸፋ ገሊሊ ኣው ሸፋ ገሊለሁ እንታይ ማለት እዩ? ሽዑ እንታይ ብኸመይ ትርድእዎ? ሸፋ ገሊለሁ ምን እቲ ዝነበረኒ ሕርቃን ሲ ኣይዋ። ወፂለይ። ኣይዋ። ሸፋ ወፂለይ። ኣይዋ። ሕጂ ሸፋ ገሊለሁ ማዕና ሽፋ ገይሩ ካብቲ ዝነበረኒ ላኑ እቲ ቀሊል ከም ሕማም እዩ። ላኑ ኣብ ውሽጥኻ ክትሕዞ እንከለኻ ሕጂ ካብኡ ሲ ማዕና ወፂለይ። ሸፋ ገሊለሁ። ፅልኢ ማለት ድዩ ሕጂ? ገሊል፣ እንታይ ሽሙ እዩ? ገይዝ፣ ሕርቃን። ሕርቃን እሞ ሕጂ ሕርቃን ኣብ ውሽጥኻ ተሒዝካዮ እኮ ፅልኢ ማለት እዩ እኮ። ፀሊእካ ኣለኻ፣ እቲ ሰብ እቲ ብፅልኢ ብክፉእ ትሪኦ ኣለኻ። ኣይዋ፣ ኣይዋ፣ ንሱ እዩ። ገሊል። ሕጂ ብኸመይ ይመፅእ? ዘሀበ ገሊለሁ ትብል። ዘሀበ ገሊለሁ ከይዱ እቲ እንታይ ሽሙ እቲ ፅልኢ ናቱ ፅልኡስ ወፂሉ። ወፂሉ ወይ ድማ ሸፋ ገሊለሁ። ሕጂ ገሊል ከም ቀሊል ማለት እዩ። ሸፋ ገሊለሁ። ሕጂ ኸ፣ ኣብዚ ኸ የኺቡ፣ የኺቡ ወሲድና ነርና። የኺቡ እንተ ደኣ ላዕሊ ክመልሰኩም ኮይነ፣ የኺቡ እዚ ፍዕል ሙዳርዕ እዩ። የኺቡ ኣብዚ ፍዕል ማድ እንታይ ነይሩ? ኻባ፣ ኻባ፣ ኻባ ነይሩ። ተስፋ ቆሪፁ ወይ ኣይዋ፣ ነርና። ወይ ኻባ፣ ኻባ። ሕጂ ካብኣ ዝመፀት የኺቡ። እንተ ደኣ የኺቡ እዚ እቲ ኻባ ፍዕል ማድ እዩ ነይሩ። የኺቡ ፍዕል ሙዳርዕ እዩ። እሞ ተስፋ ይቆርፅ? ይቆርፅ ማለት እዩ። የኺቡ፣ ኣይዋ። ኣብዚ ኸ ድማ የጊቡ ከምኣ ድማ ፍዕል ሙዳሪዕ እዩ። እንተ ደኣ ላዕሊ ክመልሰኩም ኮይነ ኣብዚኣ እንታይ ነይራ? የጊቡ ኣብዚኣ እንታይ ነይራ? እንታይ ነይራ? መን የንብበለይ እዚኣ? ኣልኡላ። ጋባ ቀዳመይቲ። ጋባ። ጋባ ነይራ። ጋባ ማለት የብኩር። ምብኳር ማለት እዩ። ያ፣ ካብ ትምህርቲ ኮይኑ ካብ ዝኾነ ነገር የብኩር። ካብ ዝኾነ ምብኳር። ምብኳር። ኣብዚ ግን ሕጂ የጊቡ ፍዕል ሙዳሪዕ እዩ። ጀስት እቲ ማዕና ሓደ እዩ። እቲ ንሱ ብክልተ ዓይነት ፍዕል ሂቡና፣ በቲ ማድን በቲ የጊቡ ጋባ። ኣብዚ ግን ኸሊል ወገሊል፣ ኣብለኸ ኣብለኸ። እዚኣ ጥራይ እቲኣ ቁሩብትለይ ውፅእ ዝበለት ማዕና ዘለዋ ኣብለኸ፣ ሕማቕ ተዛሪቡ፣ ተጀበረ ወተከበር። እቲ ከሊማት እዚ ሕጂ ድሕሪ ሕጂ እንታይ ክንገብር ኢና? ኣብዚ ካብ ሸርሕ ዓዲ ኸውን ኣብ ጁምላ ክነእትዎ ኢና። መሰለን ጁምላ ሂበ ፈራቕ ገለ ክገብር እየ። ኣብቲ ፈራቕ ካብዚአን ዝስዕባ ቃላት ኣብቲ ጁምላ ተኣቱ ክንመርፅ። መሰለን ሕጂ ጋባ ወይ ኻባ። ኻባ ኣመሉ ልኣቢ። መሰለን ከምዚ እንተፅሒፈ ኣመሉ ልኣቢ ፊ ኢብኒሂ፣ ፊ ኢብኒሂ። እንተ ደኣ ከምዚ ኮይኑ ኣመሉ፣ ኣመል ተስፋ ማለት እዩ። ኣመሉ ልኣቢ ፊ ኢብኒሂ። እዚኣ ድያ ትመፅእ ሕጂ? ኻባ ድያ ትመፅእ ወላ ኻባ ትመፅእ ኣብዚኣ ጅምላ? ኻባ። ኻባ ትመፅእ። ኻባ ኣመሉ ልኣቢ ፊ ኢብኒሂ። እምበር ኻባ ኣመሉ ልኣቢ ፊ ኢብኒሂ ማዕና፣ ወላ ማዕና እንተሂባትኒ ማዕናስ ፅቡቕ ማዕና ኣይኮን። እንታይ እዩ? ኣይትህብን። እዎ። ኣብዚ ድማ ኸይር እንተ ደኣ ኮይኑ ሕጂ፣ ወለል ኣኺረቱ ክብል እየ፣ ፈራቕ ምን ኣልኡላ። ሕጂ ኸይር ድያ ትኣቱ ወላ ኸይር? ያ፣ ኸይር እያ ትኣቱ። ኸይር፣ ለኣኑ ረቢ እንታይ ይብል ኣሎ? ወለል ኣኺረቱ፣ ኣኺራሲ ኸይሩን ለከ ምን ኣልኡላ፣ ካብዚኣ ሕጂ ዘለኻያ ዱንያ፣ ምን ኣልኡላ። ኸይር ድማ ኣዱንያ፣ ኣልኡላ እዚኣ ኣዱንያ። ኸይር እንተ ደኣ ኢለ፣ ያ። ሰንስ ኣይህብን። ያ። ቁል ከላመን ሃዛ። ቁል ከላመን ወገይር ኣሎ ወኸይር ኣሎ። እንታይ ትኣቱ ብዚኣ? ቁል ከላመን። ገይር ኢኻ ትብል። ኸይረ ሃዛ እንተ ኢለ ማዕና ይህበኒኒ። እዚኣ ኸይር። ገይረ ሃዛ። ብጀካ እዚ። ቁል ከላመን ገይረ ሃዛ። ከምኡ እንዳገበርና፣ እንሻላ ፊ ጁምላ፣ ጁምላ፣ ጁምላ እንዳወሰድና ሙምኪን ሞር በር። ወላ ሓንቲ ማዕና እንተ ደኣ ፈሊጥና ኣብ ጁምላ ይፈላለ እዩ። የኹሩ ሕጂ፣ መሪደ ኣልኣሰዱ፣ ኣልኣሰዱ ወበደአት ቂዋሁ ሕጂ ተኹሩ ክብል ድየ ወላ የኹሩ? ተኹሩ ቂዋሁ ኢኻ ትብል፣ ተኹሩ። ተኹሩ። ለኣኑ ቁዋ ስለ ዝኾነ ተኹሩ። መሪደ ኣልኣሰዱ ወበደአት ቂዋሁ ተኹሩ። እቲ ኣንበሳ ሓሚሙ፣ እቲ ሓይሉ እንታሽሙ ደኺሙ። ደኺሙ። ተኹሩ። ብኸምኡ ኣብ ጁምላ፣ ኣብ ጁምላ ክንወስዶ ኢና እንሻላ ፊ ልመረ ልቃዲም። طريق المعاصي. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب؟